سفنلا صابو يا كله نكسلا رأي معدو متائي زارو بدو سمعتي يالبوني ناي حلناي وصاحبي أبقى دماي زي سرح سب كم تيك أوامي ماي سببيو يصنع حالي ندحر لميدكا نحد سرحت ودونيخا يصنع حالي نجزا رأسه بهالي يسخون إذا بيلاتزي قال بريزيدنت إسياس أفرق هينو كابتن تاريخ مكساس سرحتنيات إيرتراويان زقلص مصحف سوستيو سرحتنيا مالت أفراي ويزفر مالتيو إذا أمر زدما من زمناوي إيوز مص هينو أب تحت زمناوي إيوتات دوموز إنات خفله تسرح سب مالتيو سرحتنيا مالت امبار سريحو زفرن زنبرن كاب كونه أب لوطن عبيتن حنت هاجر دما كنت حمرتيو سلازو خونه امبار نخبر سرحتنياتات زذكرلو معلت تحريو عمتاوي بدمقت زذكر زلو سلام كبراتن كبرانن سمعت ድምጽ ሓፋሽ ኤርትራ አገልግሎት ትግርኛ እንኳዕ ናብዛ ክብርት ዕለት ባሕቲ ጉንበት አህግራዊ ማዓልቲ በሰላም አብጽሕና እናበልና ነቲ ሎሚ ዓመት ብደረጃ ዓለም ንመበል 134 ግዚኡ ብደረጃ ሃገርና ድማ ንመበል 34 ግዚኡ ሞያዊ ብቕዓት ደራኽን ልምዓት ኣብ ትሕቲ ዝብል ቴማ ተዘኪሩ ዝውዕል ዘሎ ሓደ ጉንበት ማዓልቲ ሰራሕተኛታት ዕላማ ብምግባሪና መደብ ኣዳሊና ናባኹም ነብሎ ዘለና ዛዕባና ኣብ ዕዮን ዓያይነትን ዘተኮረ ኮይኑ ኣብ ጨንፈር ዕዮን ማሕበራዊ ድሕነትን ዞባ ዓንሰባ ሓላፊ ኣሃዱ ዕዮ ኣቶ ፀሃየ ሓጎስ ኢና ነዚ ዕላላ ካይድና ዘለና እሞ ንኣቶ ፀሃየ ሓጎስ ብስሜን ብስም ሰማዕትራን እናመስገንኩ ከም ወትሩ ንክትታልኩም ብክብሪ ዝዕድም ቤቴል ሰሎሙኔ ካብ ኣገልግሎት ዜና ዞባ ዓንሰባ ንዛዕባና መበገሲ ክኾነና ዕዮ ንዝብል ኣምር ከብርሃልና ኢና ተወኪስናዮ ንኣቶ ፀሃየ ሓጎስ ايو خنبلن كلنا سفح زبل امر مخنياتو ايو مالت حاده كابتوم نحاده قطوبا اقداس زخونه ويكا مسرتاو رواحي زخونه سلست عبيت صقاتات نبلوم حاده مالاو صقا كالايكا تفتراو صقا اتسالسايكا سباو صقا مالتي اجي ايو خنبل كلنا نتي عزوزن كبورون سباو صقا بزمركتي مالتي اجي سباو صقا ويكا عور حتى عامسب كنبلن كلنا بمحبر عطباء وقلالسا كل التسبات نجراون منفساون طلباتهم نخمال أكلو زلهم كيلات زلهم تمرتي زلهم ويا زلهم قلبتين تتوعمهم زقورو تعري ويكانت فتات زهولو بحيولنا نقول سو مالتي سلازي حجي متان اتنزار ولو زلنا عرستي كنترنا نتخاتاتلتنا نترك خانولهم እዚ ሕጂ ንዛረበሉ ዘለና ዓያይ ዓምሰብ እቲ በአዋጅ ሕጊ ዕዮ ቁጽሪ 118 ናይ 2001 ዝመሓደር ዓያይ ዓምሰብ እዩ ማለት እዩ ስለዚ ኣብዚ ኣዋጅ እዚ ተነፂሩ ከም ዘሎ እቲ ዓያይ ዓምሰብ እንብሎ ካብ ዕድመ 14 ክሳብ 64 ንዘሎ ዘጠቃልል ኮይኑ ኣብዚ ዕድመ እዚ ዘለው ዕቁር ዓምሰብ ወይ ፀጋናይ ሰብ ከዓ نطفاتن زي نطفاتن إلنا نقولهم مالتين. سلازي إتهم نطفات نبلهم إتهم أبصراحة توافيرهم زلوا كم ذما صراحة مدلين ويك أسرح نمركب أبتسبيت زلوا ويك دليل صراحة كونهم تمسجيبهم زلوا ويكاني زي توماس جوفين زي توم نطفات نبلهم مالتين. إتهم زي نطفات أكلنا زي عام سبب نبلهم كا بمنال بعض بمخنيات حمام
ኣእምሮኣዊ ወይ ከዓ ኣካላዊ ስንክልና ኣብ ትምህርቲ ዘለዎ ውን ተምሃሮ ውን ክኾኑ ይኽእሉ እዮም ግን ከዓ ዕድሚኦም ናይ ኣያይ ዓቕሚ ሰብ ዝኾኑ እዚኦም ከዓ ዘይንጡፋት ኣያይ ዓቕሚ ሰብ ኢልና ንገልፆም ማለት እዩ ስለዚ ብሓፈሻ እቲ ኣያይ ዓቕሚ ሰብ ወይ ከዓ እቲ ዕዮ ዝበሃል ብከምዚ ክንገልፆ ንኽእል ማለት እዩ ወዲ ሰብ ጥጡሕ ናብራ ንክህልዎ ነቶም ኣብ ሂወት ዘገድስዎ ነገራውያን ጠለባት ንምምላእን መንፈሱ ብስራሕ ንምፅማድን እዩ ዝዓይይ ኣብ ዕለታዊ ዘካይዶ ንጥፈታት ስራሕ ውሕስነት ክህልዎ መሰሉ ክሕለወሉ ከም ዘለዎ ድማ ዘከራኽር ኣይኮነን ሙቃም ኣሃዱ ዕዮ ድማ ነዚ ዝተጠቕሰ ነጥብታት ንምምላእ እዩ ዝሰርሕ ዕዮ ክንብል እንከለና እቲ ዝተማሕደረ ምክንያቱ ኣብ ናይ ስራሕ ዓለም ክንዋፈር እንከለና ርቡሕ ዝኾነ እቶት ወይ ደሞዝ ንክንረክብ ብማለት ከምቲ ኣቐዲመ ዝገለጽክዎ ነገራውን መንፈሳውን ጠለባት ስለ ዘለና ነዚኦም ንኽነማልእ ኢልና ኢና ንወፍር እዚ ናብ ስራሕ ንወፍሮ ከዓ ክምሕደር ስለ ዘለዎ እንታይ ንምባል እዩ ሓደ ስሩዕ ብዝኾነ መንገዲ ሕጋዊ ብዝኾነ መንገዲ ናይ ግቡእ ምምዝጋብ መስርሕ ሓሊፍካ ኣብቲ ትወፍሮ ዘለካ ስራሕ ክትኣቱ ስለ ዘለካ ምክንያቱ ፅባሕ ንጎ ናይ መሰል ሕቶ ክመፅእ ይኽእል ናይ ድሕነት ሕቶ ክመፅእ ይኽእል እዚ መሰላት እዚ ክረጋገፀልካ ስለ ዘለዎ በቲ ሓደ ማለት እዩ በቲ ካልእ ከዓ ዕዮ ክምሕተር እንከሎ ከምቲ ኣቐዲምና ንገልፆ ዝነበርና ክንደይ ዝኣክል ኣያይ ዓቕሚ ሰብ እዩ ዘለና ኣብ ከመይ ዝበለ ሞያ ወፊሩ ዘሎ ከመይ ዝበለ ዝርግሐ እዩ ዘለዎ ንምፍላጥ ከዓ ኣካል ናይቲ ምሕደራ ናይ ዕዮ ውን ስለ ዝኾነ በዚ ምክንያት እዚ ኣገዳስነት ናይ ዕዮ ዕዙ ዝኸውን ማለት እዩ ምሕደራ ዕዮ ኣብ ሃገርና ልዕሊ 120 ዓመታት ዘቑፀረ እዩ ኣብ ግዜ ምግዛእቲ ኢጣልያ ይፈሊሙ ወላ እኳ ንኢጣልያውያን ዜጋታት ጥራይ ዘገልግል ይኹን ኣብ 1903 ብመምርሒ ቁፅሪ 181 ናይ ሰራሕተኛታት ጥዕናን ድሕነትን ዝሕሉ መምርሒ ኣውፅኦም እዮም ፀኒሖም ድማ ኣብ ዓመተ 1922 ኣብ ቦታ ስራሕ ንዘጋጥም ጉድኣት ዝኽሕስ መምርሒ ቁፅሪ 1573 እውን ወፂኡ ነይሩ እዩ ኣብ 1935 ድማ ብኦፊቸር ዲ ላቦረ ዝፍለጥ ንዕዮ ዘመሓድር መምርሒ ቁፅሪ 7076 ኣውፅኦም እዮም ድሕሪ ምብቃዕ መግዛእቲ ኢጣልያ ምምሕዳር እንግሊዝ ካብ 1945 ክሳብ 1951 ንዕዮ ብዝምልከት ዝተፈላለዩ መምርሒታት የውፅእ ነይሩ እዩ እቲ ንኤርትራውያን ዘሳተፈ መምርሒታት ከ ካብ መዓስ ጀሚሩ እቲ ንኤርትራውያን ዘሳተፈ ኣዋጅ እቲ ብኤምፕሎይመንት ኣክት ናይ 1958 ዝፍለጥ ወይ ከዓ ኣዋጅ ሸቕለት ናይ 1958 ዝፍለጥ እዩ ማለት እዩ ከምዚ ኢሉና ኸደ ኣብ ናይ ኢትዮጵያ ስርዓታት ውን ዝተፈላለየ ናይ ንዕዮ ዝምልከት ሕግታት ወፂኡ ነይሩ ግን ዝተማልአ እዩ ክበሃል ኣይከኣልን እዩ ምክንያቱ ነቶም ስርዓታት ዘገልግል ወይ ንኣቶም ብመሳርሒ ክኸውን ብዝኽእል ዝተቃነየ ስለ ዝነበረ ማለት እዩ ስለዚ እቲ ዝሓሸ ወይ ከዓ ኣብ ድሕሪ ናፅነት ብዙሕ ናይ ሰራሕተኛታት ሰላት ዝሓለወ ማሕበር ናይ ምምስራት ከምኡ ድማ ንኣስራሕቲ ውን ናታቶም ናይ ገዛእ ነፍሶም ናይ ኣስራሕቲ ማሕበራት ክምስርቱ ዘኽእሎም ባይታ ዘጣጥዐ ብኣዋጅ ቁፅሪ 8 ናይ ኣብ 1991 ወፂኡ ማለት እዩ ስለዚ ድሒሩ 10 ዓመታት ፀኒሑ ኣብ 2001 ከዓ እዚ ሕጂ ንመሓደረሉ ዘለና ብኣዋጅ ቁፅሪ 118 ናይ 2001 ዝፍለጥ ስፍሕ ዝበለ ንማሕበረ ቁጠባዊ ኩነታት ናይ ሃገርና ኣብ ግምት ዘእተወን ብዓብዩ ድማ ካብቶም 8 መሰረታውያን ውዕላት ናይ ውድብ ዕዮ ዓለም ነቶም 7 መሰረት ገይሩ ዝተኣወጀ ናይ ዕዮ ሕጊ ወፂኡ ክሳብ ሕጂ ከዓ ብኡ ንግልገል ኣለና ማለት እዩ ሕጂ ፀኒሑ እቲ ሻምናይ ኣህጉራዊ ውዕል ውን እቲ መሰረታዊ ወይ ከዓ ኮር ኮንቬንሽን 182 ዝበሃል ውን ኣብ 2019 ፀዲቑ ስለዚ እቶም 8ኦም መንግስቲ ኤርትራ ኣጽዲቕዎም ስለዚ ኣብዚ ዝረዓመ ወይ ከዓ ዝተመርኮሰ እዚ ናይ ኣዋጅ ቁፅሪ 118 ናይ 2001 ክሳብ ሕጂ ንግልገለሉ ኣለና ማለት እቶም መሰረታውያን ኤርትራ ተሰማማዓትሎም 8 ውዕላት ነዚኦም እዮም ዝመስሉ ናጽነት ማሕበራት ናይ ምውዳብን ምዝታይን ምውጋድ ግዱር ዕዮ ምውጋድ ኣድልዎ ኣብ ስራሕ
ማዕረግ ክፍሊት ደቂ ተባዕትዮን ደቂ ኣንስትዮን ዝተሓተ ዕድመ ንስራሕ ዝብሉ ውዕላት ምዃኖም እዩ ዝፍለጥ እዚ ነዞም ውዕላት ኣጣሚሩ ክሰርሕ ኣብ ትሕቲ ዕዮን ማሕበራዊ ድሕነትን ተጠርኒፉ ዝነጥፍ ዘሎ ኣሃዱ ዕዮ ንጥፈታቱ ብኸመይ መንገዲ እዩ ዘሰላስሎ ኣሃዱ ዕዮ ንጥፈታቱ ዘካይደሉ ሰለስተ ኣካላት ኣለዎ እቲ ሓደ ኣገልግሎት ሽዕለት ዝበሃል ኣካል እዩ እዚ ኣካል እዚ ቀንዲ ንጥፈታቱ ምርኻብ ሰራሕተኛን ኣስራሕን ኮይኑ እዚ ከዓ ኣብ ውሽጢ ዓዲ ይኹን ኣብ ወፃኢ ንዘሎ ናይ ስራሕ ዕድላት ድምዝግብን ደሳልጥን እዩ ማለት እዩ ከም ኣብነት ናይ 2023 ዝነበረ ናይ ምምዝጋብን ኣብ ስራሕ ናይ መቁፃርን ንጥፈት ምስ ንርኢ ንኣብነት ካብቶም ዝተመዝገቡ 389 ዜጋታት እቶም 161 ናይ ስራሕ ዕድል ረኺቦም እዚ ማለት ኣብ ውሽጢ ዓድን ኣብ ወፃኢን ካብዞም 41.2 ሚእታዊት ናይ ስራሕ ዕድል ዝረኸቡ ዜጋታት 49 ደቂ ኣንስትዮ ኣብ ወፃኢ ናይ ስራሕ ዕድል ዝረኸባያን ማለት እዩ ኣብ ሃገራት ዓረብ ኣብ ስዑድያ ይኹን ኣብ ኩዌት ማለት እዩ እቲ ካልእ ኣካል ናይዚ ኣሃዱ ከዓ እቲ ዝምድናታት ዕዮ ዝበሃል እዩ እዚ ኣካል እዚ ድማ እቲ መሰረታዊ ዝሰርሓሉ ዕላማ ወይ ከዓ መትከል እንታይ እዩ ሰላማዊ ዝኾነ ዝምድና ኣብ መንጎ ኣስራሕትን ሰራሕተኛታትን ንኽህሉ ይከታተልን ይመርሕን ማለት እዩ ዝለዓሉ ክርክራት ስራሕ እንትለው ብዕርቂ ንኽውድኡ የፅዕት እዚ ዕዉት ኮይኑ ምስ ዘይተርፍካ እቶም ዘይተወዱ ጉዳያት ናብ ቀዳማይ ደረጃ ቤት ፍርዲ ዕዮ የሰጋግር ማለት እዩ ማሕበራትን ሓባር ውዕላትን ከዓ ይምዝግብ ማለት እዩ ንኣብነት ኣብ ዝዋና ኣስታት 600 ሰራሕተኛታት ዝሓዛ ዝተፈላለያ ማሕበር ሰራሕተኛታት ኣለዋና ማለት እዩ እዚኣተን ብቁፅሪ 6 ኮይነን ካብዚአን 6 መሰረታውያን ማሕበራት ከዓ እተን 3 ከዓ ሓባር ውዕል ዘለወን እየን ማለት እዩ ስለዚ እዚ ስራሕ እዚ ወይ እዚ ንጥፈት እዚ ከዓ እዚ ኣካል እዚ ዝዓዮ ወይ ከዓ ዘሰላስሎ ማለት እዩ ከም ኣብነት ክንወስድ እንተኮይና ናይ 2023 እዚ ኣካል እዚ ካብ ዘሰላስሎም ስራሓት ሓደ 20 ዝኾኑ ጥርዓናት ቀሪቦምሉ ነይሮም ካብዞም 20 ዝኾኑ ጥርዓናት እቶም 7 በዓሉ ብዕርቂ ክውድኦም እንከሎ እቶም 3 ከዓ ናብ ቀዳማይ ደረጃ ቤት ፍርዲ ዕዮ ዝሰገሩ ነይሮም ማለት እዮም ካብዞም ጥርዓናት እዚኦም 6 ዝተወንዘፉ ነይሮም እቲ ምውንዛፍ እንታይ እዩ ሰብ ጉዳይ ነቲ ጥርዓን ዝጀመሮ ኣይከታተልዎን እሞ ስለዚ በዚ ምክንያት እቲ ጥርዓን ይወንዘፍ ማለት እዩ ካልእ ብቆፀራ ዝተታሕዙ 3 ጉዳያት ነይሮም ሕጂ ኣብ ናይ 2023 ንዛረብ ስለ ዘለና ኣብ 24 ሰገሩ እዞም 3 ጉዳያት እዚኦም ተወዲኦም እዮም ማለት እዩ 7 ኮይኖም እዮም ብሓፈሻ 10 ጉዳያት ተወዲኦም ማለት እዩ ሕጂ እቲ ዝበዝሐ ግን 122 ዝኸውን ጉዳያት ግን እንታይ እቶም ሰራሕተኛታት ኣብ ትካሎም ምስ ተስራሕኦም ተረዳዲኦም ሕሳቦም ክስራሓሎም ጥራሕ ወይ ከዓ መሰሎም ክስራሓሎም ጥራሕ ዝመፁ ነይሮም ማለት እዩ ንሰራሕተኛታት ናይ 881,259.86 ናፋ መሰል ክኸፍል እንከሎ ካብዚ ከዓ 170,592.66 ናፋ ከዓ ኣታዊ ውሽጢ ሃገር ብመልክዕ ግብሪ ተኸፊሉ ማለት እዩ ኣብ ዞባና 6 ማሕበራት ኣለዋ ኢለ ነይረ እዘን ማሕበራት 611 ዝኾኑ ሰራሕተኛታት 282 ካብኦም ደቂ ተባዕትዮ መሰረታውያን ማሕበራት ኣለዋና ማለት እዩ ሓባር ውዕል ኣለዎን እንብለን ትካላት ሓንቲ ኣዘል መፍረ መድሃኒት ካልአይቲ ከረን ውፅኢት ሓፂንን ዕንፀይትን ሳልሰይቲ ከዓ ሕጂ ብኮርፖሬሽን ጥሪትን ዘርአትን እትፍለጥ ዘላ ናይ ኤላበሬት ኣግሮ ኢንዳስትሪ ማለት እዩ ስለዚ እቲ ሳልሳይ ኣካል ናይዚ ኣሃዱ እቲ ቁፅፅር ኩነታት ስራሕ እዚ ኣካል እዚ ብቐንዱ ንድሕነትን ጥዕናን ሰራሕተኛታትን ከምኡ ከዓ ናይ ስራሕ ቦታን ንምውሓስ ከም ኣኽባር ሕጊ ናይ ኣዋጅ ሕጊ ቁፅሪ 118 ናይ 2001 ኮይኑ ዝሰርሕ ምክንያቱ እቶም ኣብ ኣዋጅ ወፂኦም ዘለዉ ንድሕነትን ጥዕናን ናይ ሰራሕተኛ ይኹን ውሑስ ኩነታት ናይ ትካል
بتي أواج زوزو ويكا زحطو مسرت يخذوا لودو كيدو زرقاقز ايو مالتيو سلازي بمسرت أواج زوزو حقاقات وعلاتن ممرحتاتن تكباريهم أبايتا كمزلو يكتاتل السوت راح زيكون خا استمرون معدان يهب كم عينات استرف بمتحس حقي تراي دما سقوم تتاتي وسدن بتوسهوين يخسسن مالتي كالي موياو دحنتن تعنان سراحتنياتاتن بوتا سراحن يكتاتلن يمرحن كم تقديم زبلكو كالي دما تكبار استحت كونتات سراح يكتاتلن يمرحن مالتي زنتاي مالتي كونتات استحت كونتات سراح كنبلن كلنا لنا يا حد سراحتنيا مسالات أواج زوجانات أو مسالات بايتا يتكبر اللودو إذا سرحتني زي بوعل مسرت سرح اللودو أواج زرقا قصلو مسالات ناي دوموز يخون ناي رفتي يخون ناي ترفي ساعات سرح يخون قالوت مسالات بقبو يركب اللودو يلن يكتاتل مالتي مقام أحد عيوب حفشة أمر رجعت مسألة سرحتنيا زتذكر مخانو كقلة ثاني حلو أبكونها سرحتنيا متجونة بوتا سرح محل لو تعنا سرحتنيا أمونجو أسرح سرحتنيا نزفتر تجمع زقل فتحت ما يكيد أنت خانة إذا أحدو بسنك حزرة أفلطو حبرة السب نزوز حقتاتي ترف بملأت كتك أملو أفلطو وندرت مخانو يزكلت أتو صحية أبي أواج حقيو بوغن سرحتنيا تاتي خون بوغن أسرحتي جينا أيتتأرين على يزبل أنا مغنياتو إذا خابينا نرجعكتو كابتي ببجيزيو نقورو غوسغاسات كالوين كابتوم زورو ترعانات بقليلو كتلاليو تخيل مالتي زنتاي مالتي لابنت غوسغاسات عن كايدلو كيزه كم حد معكاني ويكا كم حد ميلا غيرنا نتكملو كندي كابتي ابي اواج تتويسو زلو مسالاتن غباتن اتوم تجاباتي يفولتو إلنا بنحطلو جيزة اتي نرخبو ملسا قبري تحوت يفولو جيزة مالتي زي حدا ملك انا تحوت درجة نقحات اسرحتن سرحتن ياتاتن كمزلو مالتي كالي نبعلو تي اواج حق ايو تي مصحف نبعلو تي كم سنة تي ابتكالو حيزو تسعنح اسرحي ويكا أمبيبو سترد سرحتنيا كم حدا موكسي ويكا كم حدا أملاخاتي كيركا كتريون كلها دارجا أزيو تحوتيو سخا ملكين حدا نقحات كم ديرلو أفلوتهم ديرلو زريو مالتي لتوم زغربو ترعانات أمو داتا أسرعين سرحتنيا أنت صاحبهم أبدرجات ترعان مسبوسحو بقللو كفتحو زنوبروم ويكا ترعان كبصحو زين وروم قدات سألنا فلتو زبصحو مخانوين ترداي خا مخنياتو كمامرا أبتر في ساعات سراح أمناي سنابتي سمنو عرفت مالتي أمناي هزباو بعالات وزت اختريون كالغاسي تي أسرحي تي سرحتنيا تحر ناي سبات درغيت مسرخو انت دا حاتيت كاكو نتسرحتنيا مالتي انت دا حاتيت كي وانت دا حاتيت كاكو كم زا مسألة كتركب تخلي خامس تبهلي يوم زموت خا مالتي جيز انتايو ناي نقحات تقمالو مالتي جن ناي نقحات تقم تراح زي كونوين بوغن أسرحت خا مزمزاز مسل حد نقرات وين يرأيو نمنتاي اتي أفلتو زي مهلا وحد نقر كوينو انا فلتو أبي أواج كهادمو ويكا كابتي أواج زتقلبو نجارات كهادمو زتوليو أسرحتوين على يوم نمنتاي نسرحتنيا مثلا زي مخفال كم خا زقبا كان أي قبر ديكال نجارات زي مخفال بمبال وعل كي جبرو تميلهم بخوم زغوتلو أسرحتوين على يوم أزخم كم زلوا خوينو بنحد درجة خطريون كلا خاجن جينا تي نقحات أيتتأرينا له كن زخونا خا نحنا انتهينا نقبر زلنا أواج تأويجيو أي فلو تكون سلزبالكا كابحقي تهدم مالت أيكونن أواج أبي أبترعان مستبسحي ويوين تقوصاصرت كونتات صراحة أبو تسرح كيدو نتجمعات مسرخبو بأواج كم زودا نقبرينا جن نقحات كل جزء كبر هندحر كوينو قوسقاس كل سلازلو أفلتو خعب سلازلو العلو كل خاص راح تنياتات دفرت وين كرهبو ندحر كوينهم لمسالاتهم وين فليتهم كتابو ندحر كوينهم قوسقاس هقداس يوزو الأمنات سلازلنا أبي ننوينو نوسان زباتات ببي ودا بيوم أسرحتي
ሰራሕተኛታት እናገበርና ኣብዚ ሓለፈ ዓመት ንኣብነት ኣብ 2023 ኣብ ንኡሳት ዞባታት ከረን ሓጋዝ ኢላበርዒት ኣተክሌዛን ሓመልማሎ ጎስጓሳት ኣካይድና ነርና ኣብዚ 2024 ድማ ኣብተን ተሪፈን ዘለዋ ንኡሳን ዞባታት ከምዚ ዓይነት ናይ ኣፍልጦ ምብራኽ ንቕሓት ምብራኽ ጎስጓሳት ከነካይድና ማለት እዩ ስለዚ እቲ ንቕሓት ትሑት ምዃኑ ከብርህ እደሊ ማለት ኣብ ሓደ ቦታ ስራሕ ብመሰረት ሕጊ ዕዮ ክማልኡ ዝግብኦም ስርዓታት ከም ዘለዉ እዩ ዝግለጽ ኣስራሕን ሰራሕተኛን ድማ ነዚ መምርሒታት እዚ ንምምላእ ልዑል ተራ ኣለዎም ንኣቶ ፀሃየ እውን ሰራሕተኛ ይኹን ኣስራሒ ኣብ ግዜ ስራሕ እንታይ ከማልኡ ኣለዎም ክንብል ተወኪስና ነርና ሰራሕተኛ ከማልኦ ዘለዎ ነገራት ብቐዳምነት ኣብ ሓደ ስራሕ ክቁፀር እንከሎ ውዕል ክግበረሉ ከም ዘለዎ ክሓትት ክኽእል ኣለዎ ማለት እንታይ እዩ እቲ ዕድላት ናይ ስራሕ ብተዛማዲ ክውሕድ ስለ ዝኽእል ካብዚኣ ስራሕ እዚኣ እንድሕር ዳ ወፂ ስራሕ ናይ ምርካብ ተኽእሎይ ፀቢብ እዩ ዝብል ኣረኣእያ ከምዚ ዓይነት ነገራት ስለ ዘሎ ሰራሕተኛታት ውዕል ክግበረሎም ኣይሓቱን እዮም መብዛሕትኡ ግዜ ስለዚ ሰራሕተኛ መጀመርያ ክገብሮ ዘለዎ ኣብ ሓደ ትካል ክቁፀር እንከሎ ውዕል ስራሕ ክግበረሉ ክሓትት ክኽእል ኣለዎ ውዕል ስራሕ ንኩሉ ነገር እዩ ዝምልስ ምክንያቱ ኣብቲ ውዕል ስራሕ ክንደይ ደሞዝ ከም ትኽፈል ዝተቆፀርካሉ ዕለት ስለ ዘነፅር ዝተመደብካሉ ሞያ ወይ ናይ ጆብ ዲስክሪፕሽን ስለ ዘነፅር ኣበናይ መደብ ስራሕ ተመዲብካ ኣለኻ ስለ ዘነፅር እዚ ነቲ ሰራሕተኛ ኣብ ቀፃሊ ናይ መሰልሕቶ ክለዓል እንከሎ ኣዝዩ ጠቃሚ ነገር እዩ ማለት እዩ ኣስራሕቲ ከዓ ብልክዕ ከምዚ ኣቀዲመ ክገልፆ ፀናሕኩ ሓደ ብመሰረት ኣዋጅ ሕጊ ዕዮ ሓደ ሰራሕተኛ ሓደ ስራሒ ብክልተ መንገዲ እቲ ኣዋጅ ብልክዕ ብሰለስተ መንገዲ ሰራሕተኛታት ክቆፅሩ ከም ዝኽእሉ እዩ እቲ ኣዋጅ ገሊፁ ዘሎ እቲ ሓደ ኣስራሒ ብቐጥታ ሰራሕተኛ ክቆፅር ይኽእል እዩ እንተኾነ ኣብ ውሽጢ ሓደ ወርሒ ንቤት ፅሕፈት ዕዮ ሰራሕተኛ ከም ዝቆፀረ ከፍልጥ ኣለዎ ማለት እዩ እቲ ካልኣይ ከዓ ብመንገዲ ኣገልግሎት ምቁፃር ስራሕ ናይ ኣሃዱ ዕዮ እውን ሰራሕተኛ ክቆፅር ይኽእል እዩ እቲ ሳልሳይ ኣብ ኣዋጅ ዘሎ ግን ከዓ ዘይስራሓሉ ዘሎ ናይ ቆፀርቲ ትካላት ብመንገዲ ቆፀርቲ ትካላት ክቆፅር ይኽእል እዩ ኣስራሒ እዚ ግን ኣብ መዓላ ይወዓለን ኣሎ ማለት እዩ ስለዚ እቲ መጀመርያ ክገብሮ ዘሎ ኣስራሒ ንሰራሕተኛ ክቆፅር እንከሎ ከምቲ ሰራሕተኛ ውዕል ስራሕ ክህልዎ ኣለዎ ዝበልናዮ ኣስራሒ ንሰራሕተኛ ውዕል ስራሕ ክገብረሉ ክኽእል ኣለዎ ስለዚ እቲ ኣብ ኣዋጅ ዘሎ ጉባኣትን መሰላትን ናይ ኣስራሕን ሰራሕተኛን ተኸቲሎም እቲ ኣስራሒ ይኹን እቲ ሰራሕተኛ በዚ መንገዲ እዚ ናይ ስራሕ ጉዕዞኦም ክቕፅሉ ኣለዎም ማለት እዩ ሓደ ኣካል ናይ ኣሃዱ ዕዮ ዝኾነ ኣብ ቁፅፅር ኩነታት ስራሕ ዝነጥፍ ኮይኑ ዓመታዊ ነተን ብሕጊ ዕዮ ዝመሓደራ ትካላት ናይ ቁፅፅር ንጥፈታት የካይዱ እዩ ኣብ ዓመት 2023 ኣብ ዞባ ዓንሰባ ንዝርከቡ 410 ትካላት ብምብፃሕ ናይ ቁፅፅር መስራሕ ኣካይዱ ነይሩ ንዝተገብረ ቁፅፅራዊ ስራሕትን ዝተረኽበ ውፅኢትን ኣመልኪቱ ኣቶ ፀሃየ ዝተገብረ ምብፃሕ ኣብተን ትካላት በቲ ናይቲ ቁፅፅር ኩነታት ስራሕ ቋንቋ ወይ ከዓ ደረጃታት ናይ ኣሰራርሓ ሓደ ናይ መጀመርያ ደረጃ ቁፅፅር ኩነታት ስራሕ ዝበሃል ኣሎ ንዕኡ መሰካየሉ ከዓ ናይ መከታተሊ ዝበሃል ቁፅፅር ኩነታት ስራሕ ኣሎ ስለዚ እዚ ኩሉ እዚ ሓሊፉ እቲ ቁፅፅር ኩነታት ስራሕ እንታይ እዩ እቲ ውፅኢት ኮይኑ ፀኒሑ ካብዘን 410 ትካላት እተን 381 ትካላት ዝተፈላለየ ምጥሓስ ናይ ሕጊ ተረኺብዎን ማለት እዩ እዚ ምጥሓስ ናይ ሕጊ ንብሎ ዘለና እቶም ገሊኦም ንሞያዊ ድሕነትን ጥዕናን ዝምልከቱ ጉድለታት እዮም እዚ እንታይ እዩ ትካል ናይ መጥፍኢ ሓዊ ወይ ፋየር ኤክስቲንጉሽር ዘይ ምቕራብ ናይ ቀዳማይ ረድኤት ሳንዱቕ ዘይ ምቕራብ ኣብ ትካል ዘሎ ናይ ኤሌክትሪክ ብግቡእ ዘይ ምውዳል ካልእ ዘይቁኑዕ ኣሰራርሓ እዚ እንታይ ማለት እዩ ንሰራሕተኛ ኣብ ሓደጋ ከቃልዕ ዝኽእል ንኣብነት ኣብ ኣብያተ ጥሕና ነቲ ኣብ መንጎ ሞተርን ኣብ መንጎ ትጠህን ማሽንን ዘሎ ቺንግያ ንዕኡ ዘይ መጋረዲ ዘይ ምግባር ከምዚኦም ዝኣመሰሉ ጉድለታት ኣካል ናይቶም ሞያዊ ድሕነትን ጥዕናን ዝበልናዮም ማለት እዩ እቶም ካልኦት ከዓ እንታዮም ናይ ዝተሓተ ኩነታት ስራሕ ከምቲ ኣቐዲምና ንገልፆ ዝነበርና ንሰራሕተኛ ብውዕል ስራሕ ዘይመውፃር ናይ መኽፈሊ ደሞዝ ፔሮል ዘይምድላው ወዘተ ተመሳሰሉ ዝኾኑ ነገራት ንኣብነት ነቲ ሰራሕተኛ ክኽፈሎ ዝግብኦ ዝነበረ
ናይ ሰሙናዊ ዕረፍቲ ድዩ ናይ በዓላት ድዩ ናይ ዓመታዊ ዕረፍቲ ድዩ ወዘተ ነቲ ሰራሕተኛ زي مخفال كم زيوم زي مسؤول إحساسات يوم توم 525 متحس ترحيبهم نبلهم زلنا مالتي إسران شعتن تكالت بتزاماتي أمالي أنت أنيهن ስለዚህ ኣብኣተን ፍጹም ኾነ ማለሲ ጌጋ ዘይብለን ቡፅዓት ዋላ እኳ ተዘይብልናየን ግን ብተዘማቲ እቲ ነቲ ሞያዊ ድሕነትን ጥዕናን ይኹን ነቲ ዝተሓተ ኩነታት ስራሕ ብተዘማቲ ኣማሊአን ስለ ዝፀንሓ እዘን ኣማሊአን ኢልና ሰጊርናየን ማለት እዩ እዚ ጉድለት እዚ ምስ ተረኽበ እንታይ ኢና ጌርና ንዝብል ከዓ ኩሉ ግዜ ኣገባባት ስለ ዘለዎ ደረጃታት ናይ ኣወሳስዳ ናይ ውሳኔ ስለ ዘለዎ ነተን 196 ትካላት ክገብርኦ ዝግብአን ነገራት መምርሒ ተዋሂቦን ማለት እዩ ነተን 94 ትካላት ከዓ መጠንቀቕታ ተዋሂቦን እዩ ን100 ትካላት ድማ ትእዛዝ ተዋሂቦን እዚ ትእዛዝ እንታይ እዩ ዘይተማልአ ዘሎ ነገራት ንኸማልኣ ቆፀራት ይገይሩለን ማለት እዩ እዚ ኣሃዱ ነዚ ክትቀስ ዝፀንሐ ንጥፈታት ኣብ ምዕማም ሓያል ፃዕሪ እኳ የካይድ እንተሎ ኣብ መስርሕ ዘጋጥሙ ሕፅረታትን ብድሆታትን ክህልው ድማ ናይ ግድን እዩ ንኣቶ ፀሃየ እውን ዘጋጥሙ ሕፅረታት ከብርሃልና ኣብ ዝተወከስናሉ መሰረታዊ ብድሆና እቲ ኣቐዲምና ዝብልና እቲ ናይ ንቕሓት ሕቶ እዩ ማለት እዩ ትሑት ንቕሓት ኣብ ሰራሕተኛታትን ኣስራሕትን ምህላው እዩ ማለት እዩ እዚ ከዓ ነቲ ዝወፅእ ኣዋጅ ብግቡእ ካብ ዘይ ምርዳእን مفلاتن فليت كخا قبري زي معالني مالتي سلازي ازيتي حد بدهون اينا نقولو نحنا مغنياتو كتسالي ابي غوزغاس كتسالي ابي استفلاليو استمروتات اما نقدات سلازلنا مالتي اتخالاي حسرتنا بقو عمسبنا ابي كابزلونا توصاصرت هنا تسرحنا ابنت عسرت انت دا اللونا خوينهم እቲ ተሞክሮ ናይዞም ዘለውና ተቆፃፀርቲ ስራሕ ዝተፈላለዩ ቶም ዝበዝሑ ሓደስትን ስራሕ ሓደስቲ ኣጋይሽን ዝኾኑ ግን ከዓ ወፍያትን ዋላ እኳ እንተኾኑ ግን ኣብ ተሞክሮ ቁሩብ ሕፅረታት ስለ ዘለዎም እዚ ሓደ ብድሆ እዩ ማለት እዩ ካልእ ዘለና ብድሆ ናይ መሳለጢ ብድሆ እዩ ምክንያቱ እንታይ እዩ ንኣብነት ኣብ ዞባና 9 ውሳን ዞባታት እንድሕር ኣለዋ ኮይነን ኩለን ትካላት ንኽንበፅሕ ናይ መሳለጥያ ፀገም ኣለና ማለት እዩ ልክዕ እዩ ብዝተኻእለ መጠን ኣብ ሓደ ንኡስ ዞባ ሓደ ተቆፃፃሪ ኩነታት ስራሕ ክንገብር ወይ ከዓ ክንበፅሕ ክኢልና ኣለና ንብል እንተደኣ ኣለና ኣብ ውሽጢ እቲ ንኡስ ዞባ ዘሎ ስፍሓት ዝርግሐ ከዓ እቲ ተቆፃፃራይ ኩነታት ስራሕ ካልእ ብድሆ እዩ ማለት እዩ ስለዚ ጓዓዝያ ወይ ከዓ ናይ መሳለጥያ ፀገም እቲ ካልእ ብድሆ እዩ ማለት እዩ ካልእ ንስራሕና ብድሆ ዝኸውን ከዓ እንታይ እዩ ኣብ ዞባና ብፅሕፈት ኣታዊ ውሽጢ ሃገር ዘለዎን ንኡሳን ዞባታት እንተዘይተጋግየ ኣብ ከረን ኣብ ሓጋስ ኢላ በርዒት ኣትክሊዛን እየን ኣብተን ካልኦት ግን የብለልን ማለት እዩ ስለዚ ኩሉ ግዜ ስራሓትና ምስ ቤት ፅሕፈት ኣታዊ ውሽጢ ሃገር ይተኣሳሰር ስለ ዝኾነ ምክንያቱ እቲ ናይ መሰል ሕቶ ምስ ተወድአ ናብ ኣታዊ ውሽጢ ሃገር ኬድካ ዝኽፈል ነገራት ስለ ዘለዎ እቶም ጥርዓናት ኣብቲ ዘለዎም ቦታ ንኸይውድኡ ነቶም ዓማዊልና ወይ ተገልገልትና ንኣብነት ኣብ ንኡስ ዞባ ስማት ዘሎ እንተደኣ ናይ ዕርቂ ኣገልግሎት ይብካያ እሞ ሓደ ናይ መሰል ውሳነ እንተደኣ ሂብካዮ ንከረን ክመፅእ ክግደድ እዩ ምክንያቱ ንኣታዊ ውሽጢ ሃገር ዝኽፈል ነገራት ስለ ዘለዎ ማለት እዩ ስለዚ እዚ እውን ሓደ ብድሆ እዩ ምክንያቱ ስራሕና ብዝቐልጠፈን ብዝሓፀረን ክንሰርሕ የኽእለና ስለዘየለ ማለት እዩ ስለዚ እቶም ዘለውና ብድሆታት ነዚ ይመስሉ ማለት እዩ ኣብዚ ድሮ ተጀሚሩ ዘሎ ዓመት ኣሃዱ ዕዮ እውን ነቶም ኣብ ርሑቕ ቦታ ዝርከቡ ሰብ ትካልን ሰራሕተኛታትን ብቐዳምነት ቆርሓ ሂቡ ክሰርሕ ምዃኑ እዩ ዝገልጽ ኣብ ከተማ ከረን ብዞባ ደረጃ እትሰርሕ ሓንቲ ናይ ዕርቂ ኣሃዱ ስለ ዘላ ከምኡ እውን ኣብ ሓጋዝ እውን ጠቕላላ ዘይብላ ስለ ዝኾነት ናይ ዕርቂ ኣገልግሎት ክግበረለንን ብተወሳኺ እውን ኣብ ቁፅፅር ኩነታት ስራሕ ኣብ ፅላት ሕርሻን ሰንዓን ብዝያዳ ብምትኳር ድሮ ተጀሚሩ ዘሎ ዕማም ኮይኑ ናይ መጎስጓስ ንጥፈታት ድማ ብዝሓየለ ክሰርሕሉ መደብ ስርሖም ምዃኑ ብምግላጽ ኣብ ለበውኡ ልዕሊ ሓደ ዓመት ንዝፀንሕ ውዕል ስራሕ ብፅሑፍ ክግበር ብደረጃ ትካል ብዕርቂ ይኹን ብሽምግልና ዝተወድኡ ናይ ስራሕ ክርክራት ኣብ መወዳእታ ኣብ ቤት ፅሕፈት ዕዮ ኣካል ዕርቂ ቀሪቦም ክምዝገቡ ከም ዘለዎም ድሕሪ ምግላፁ ብኣጋጣሚ ሃገራዊ መዓልቲ ሰራሕተኛታት መልእኽቱ ከም መሓላለፍ ኢና ዕድል ሂብናዮ ንኩሎም ሰራሕተኛታት ኣስራሕትን
ዮሃና ሁሉም ደል ማለት እዩ በዚ ጋጣም እዚ ኣነ ከም ልባዋ ከም መሓላልፎ ዝደሊ ኣስራሕትን ሰራሕተኛታትን ብኣዋጅ ሕጊ ዕዮ ተቀይዶም ንጥፈታቶም ከካይዱ ወይ ከዓ ናይ ስራሕ መስርሕ ከካይዱ ንኣቆፃፅራ ብዝምልከት ድዩ ንመሰላትን ጉባኣትን ብዝምልከት ድዩ ብኣዋጅ ሕጊ ዕዮ ተቀይዶም ክኸዱ ሃደራብል ማለት እዩ ካልእ እንታይ እዩ ኣብ ቦታ ስራሕ ናይ ስራሕ ሓደጋ ይኹን ሞያዊ ሕማም ኣብ ዘጋጥመሉ ከዓ ትካላት ንቤት ፅሕፈት ዕዮ ብቕልጡፍ ክሕብራ ከም ዘለዎን ክሕብር ደሊ እቲ ከም ሳልሳይ ከዓ ኣብ ገለገለ ወነንቲ ሚኒባሳት ወነንቲ ጋራጃትን ወርክሾፓትን ከም ተሓጋገዝትን ተልመዴንን ኢሎም ዘስርሕዎም ትሕቲ 14 ዓመት ዝዕድሚኦም ቆልዑ ይርአ ኣሎሞ እዚ ንድሕነትን መሰልን ቆልዓ ዝፃረር ስለ ዝኾነ ካብ ከምዚ ዓይነት ተግባራት ክቁጠቡ ምክንያቱ ትሕቲ 14 ዓመት ቆልዓ ክመሃር ዳ እምበር ኣብ ስራሕ ክዋፈር ብሕጊ ኩልኩል ስለ ዝኾነ ካብ ከምዚ ዓይነት ነገራት ክቁጠቡን እዚ ተግባራት እዚ ከዓኒ ብሕጊ ዝሕትት ምዃኑን በዚ ጋጣሚ እዚ ሓበሬታ ከመሓላልፍ ደሊ ስለዚ ነቲ ዝተገብረለይ ዕድል የመስግን ይቀኒየለይ ማለት ዝኸበርኩምን ዝኸበርክንን ሰማዕትና እዞም ዝስዕቡ ካብቶም መሰረታውያን ኣስራሕን ሰራሕተኛን ክኽተሎም ዝግብኦም ነጥብታት ኮይኖም ኣስራሕቲ ብመሰረት ኣዋጅ ሕጊ ዕዮ ቁፅሪ 118 ህዝባር 2001 አንቀጽ 20 ከማልእዎም ዝግብኦም ግዴታታት ምስ ንርኢ ዝተነፀረ ንሰራሕተኛ ስራሕ መሃብን ንስራሕ ዘድልዩ መሳርሒታት ጥረ ነገራትን ምቕራብ ሰብኣዊ ክብሪ ናይ ሰራሕተኛ ምሕላው ኣድላይ ዝኾነ ናይ ድሕነት ጥዕናን ምክልኻልን ስጉምታት ምውሳድ ናይ ዝኾነ ሰራሕተኛ ጥዕና ንኽምርምር ሕጊ ወይ እውን ዝምልከቶ በዓል መዚ ምስ ዝጠልቡ ወፃኢታት ናይ ምርመራ ናይ ምሽፋን ንሰራሕተኛ በቲ ዝሰርሓሉ ሞያ ምስልጣን ካብ ስራሕ ናይ ዝብገስ ጉድኣት ሰራሕተኛን ካልእ ብሚኒስትሪ ክትሓዙ ናይ ዝተወሰኑ ዝርዝራት ሰነዳት መዛግብትን ክትሓዝ ናይ ስራሕ ውዕል ምስ ዘቋርፅ ወይ እውን ሰራሕተኛ ኣብ ዝኾነ እዋን ምስ ዝጠልብ ንሰራሕተኛ ብዘይገለ ክፍሊት ምስክር ወረቐት ምሃብ ናይ ትካልን ናይ ስራሕ ቦታን ኣከባቢ መስርሕን ስራሕን ንጥዕናን ድሕነትን ሰራሕተኛታት ሓደገኛ ጠንቂ ንኸይኮኑ ኣቐዲምካ ዘድልስ ስጉምቲ ምውሳድ ሰራሕተኛ ካብ ሓደጋ ዝከላኸለሉ ውልቃዊ መከላኸሊ ናውትን ካልእ ዘድልዩ ነገራት ምቕራብን ንኣጠቃቅሞም ዝምልከት ድማ ስልጠና ምሃብን ኣስራሒ ሰራሕተኛ ምስ ቆፀረ ኣብ ውሽጢ 30 ናይ ስራሕ መዓልታት ናይ መቁፀሪ ፎርም መሊኡ ናብ ቤት ፅሕፈት ኣሓዱ ዕዮ ምሕባርን እዩ ብወገን ሰራሕተኛታት ድማ ብመሰረት ኣዋጅ ሕጊ ዕዮ ቁፅሪ 118 ህዝባር 2001 አንቀጽ 21 ሰራሕተኛ ብኣዋጅ ሕጊ ዕዮ ይኹን ብናይ ሓባር ስምምዕን መምርሒታትን ኣስራሕን ዝተዘርዘሩ ግዴታታት ምትግባር መምርሒታት ስራሕን ብኣስራሒ ዝተዋህቦ ትእዛዛት ምፍፃም ዝተዋህብዎ መሳርሒታትን ጥረ ነገራትን ብጥንቃቄ መሓዝን ዘይተጠቅመሎም ጥረ ነገራት ድማ ምምላስን ኣብ ሰዓታት ስራሕ ኣእምሮኣውን ኣካላውን ዘይብቁዕነት ካብ ዘስዕቡ ንጥፈታት ምቁጣብ ድሕነትን ጥዕናን ሰራሕተኛታት ንምሕላው ብኣስራሒ ይኹን ብዝምልከቶም በዓል ስልጣን ዝወፁ ኩሎም መምርሒታት ምትግባር ንናቱ ይኹን ናይ ካልኦት ሰራሕተኛታት ድሕነትን ጥዕናን ንምክልኻል ዝተዋህቦ መሳርሒታትን ዝተሓበሩ ብልሓትን ብግቡእን ብጥንቃቐን ምጥቃም ኣብ ቦታ ስራሕ ኣብ ልዕሊ መሳርሕቱ ይኹን ኣብ ልዕሊ ንብረት ኣስራሒ ሓደጋ ምስ ዘጋጥም ወይ ኣስጋኢ ኩነታት ምስ ዝፍጠር ንነብሱ ንሓደጋ ከይቃልዐ ሓገዙ ምውፋይ ዝኸበርኩምን ዝኸበርክንን ሰማዕትና እዞም ክዝርዘሩ ፀንሑ ነጥብታት ብኣዋጅ ሕጊ ዕዮ ዝፀደቁ ሓደ ሰራሕተኛን ኣስራሕን ከማልእዎም ዝግብኦም ግዴታታት እዮም እምበር ከስ ዝኸበርኩም ሰማዕትና ብምኽንያት ባሕቲ ግንቦት ኣህግራዊ መዓልቲ ሰራሕተኛታት ሓላፊ ኣሃዱ ዕዮ ኣብ ዞባ አንሰባ ንሓፈሻዊ ኣምራት ዕዮ ንጥፈታቱ ዝዳሰሰ ትሕዝቶ መደብና ኣብዚ ዛዚምና ኣለና ንኣቶ ፀሃይ ሓጎስ ንስለ ዝሃበና ኣቑል ሓበሬታ ደጊምና እናመስገና ኣብ ስርሑ ዓወትን ኣሳልጦን ንምነ ዝኸበርኩም ሰማዕትና ድማ ከምቲ ብቓል ፕሬዝደንት ሃገር ኤርትራ ኣቶ ኢሳያስ ኣፈወርቂ ዝጀመርናዮ ሕጂ ድማ ትሕዝቶ መደብና ንሰራሕተኛ ዝምልከት ብሂል ብምቕራቢና ክዛዘሞ ንስለ ምክትታልኩም ኣዝና እናመስገና ክንሰናበተኩም ምሳኹም ዝፀናሕኩም ቤት ኤልሳ ሰሎሙኔ ካብ ኣገልግሎት ዜና ዞባ አንሰባ